ከመይ ትኾኑ ፍትዋት ተኸታተልቲ እንዳ ሰመረ? መቐጸልታ ናይቲ በብግዚኡ እነቕርበልኩም ካብ ዋዛታት ተጋደልትን ዋርሳይን ሎሚ እውን እንሆ ሒዝናልኩም መጺና ኣለና። ሰናይ ምክትታልኩምን ርእይቶታትኩምን ኣይፈለየና። ኣዳላዊ ናይዚ መደብ ሃገር ዓዲ እዩ። በሉ ብሓንሳብ ንጽናሕ ናብ ዋዛታት ተጋደልትን ዋርሳይን። ኣብ 2008ን 2009ን ኣቢሉ እዩ። ወዲ ኣሃዱና ፒፖ መሕረር ዓዲ ኸይከደ ነዊሕ ምስ ገበረ፣ ሓላፍነት ዝነበሮ ተጋዳላይ ወዲ ሓወቡኡ ደሃዩ ክገብር ኢሉ መጸ። ምጽእ ምስ በለ ኸኣ ቅድም ምስቶም ናይ ፒፖ ሓለፍቲ እዩ ኣዕሊሉ። ፒፖ ግን ብኣኣቶም ገይሩ ከም ዝመጹ ኣይፈለጠን። ተራኺቦም ናይ ዓድን ናይ ዓውድን ብዙሕ ምስ ኣዕለሉ፣ ወዮ ሓወቡ፣ "ኣታ ቀዳማይ ዙርያ ተባሂልካስ ክሳብ ሕጂ ተራ ኣለኻ?" በሎ ተጸዊጉ። "መን እዩ ፒፖ ተራ እዩ ዝብለካ?" "ተራወ፣ ምስ ሓለፍትኻ እኳ እዩ ጸኒሐ። ኣብ ዝርዝር ሓላፍነት የለኻን። እንደገና ድማ ሕጂ እውን ብመስተ ዝኣክል ኣዕገርጊርካ ኣብ መቕጻዕቲ ኢኻ ዘለኻ።" "ኤ፣ ስስዐ ጽቡቕ ኣይኮነን ሓወቦይ። ኣብ ሪጋ ናይ መጋቢ ኩሉ ግዜ ቀዳማይ እናተጻሓፍኩስ ኣብ ሓላፍነት ከኣ ጸሓፉ ንኽብሎም?" ክብል ርእሱ እናሓኸኸ መለሰሉ ይበሃል። ኣብ ገድሊ መቸም ከምቲ ትፈልጥዎ ጥሮታ ምውጻእ ዝበሃል ነገር ኣይነበረን። ብመውጋእቲ ይኹን ብሕማም ኣብ ሓይልታት ክሰርሕ ዘይከኣለ ተጋዳላይ ኣብ ደጀን እዩ ዝምደብ ዝነበረ። ብዙሓት ተጋደልቲ ድማ ክሳብ ብህይወት ዘለዎ ክዋግኡ እምበር ደጀን ክምለሱ ኣይደልዩን ዝነበሩ። ሓደ በብእዋን መንጋግኡ እግሩን ርእሱን ተሃሪሙ ከሎ ኣብ ሓይልታት ዝቕጽል ዝነበረ ተጋዳላይ እዩ። ኣብ ምንቅስቓስ ይኹን ኣብ ምምጋብ ኣመና ይጽገም ከም ዝነበረ ዘስተውዓሉ ሓለፍቱ ናብ ደጀን ከፋንውዎ ኢሎም ደብዳቤ ሂቦም ኣብጽሓዮ ኢሎም ሰደድዎ። ደጀን ምስ በጽሐ እቶም ዝተቐበልዎ ተጋደልቲ ኣብኡ ከም ዝተመደበ ይነግርዎ። ወዲ ኣብ ሓይልታት ተዘይኮይኑ ኣብ ደጀን ኣይከውንን ኢሉ ኣየሻፍረኒ ኢሉ። "ናዕ ግደፍ ተተባህለ ተዘይተመለስኩ" ኢሉ ኣቕብጽ። ሽዑ ካብቶም ብሰንኪ ተደጋጋሚ መውጋእቲ ኣብ ደጀን ካብ ዝተመደቡ ጥሑን ስንቁ ዝተባህለ ተጋዳላይ፣ "ኣታ ይኽድ እንዶ ግደፎ፣ መውጋእቲ ይጸገበን ዘሎ። ከምዚ ኸማይ ሞዝቆቕ ፓስታ ምስ ኣምሰልዎ ክምለሰና እንዳኣሉ" ክብል ኣስሓቖም ንብለኩም። ወዲ ኣርባዕተን ኣብርሀትን ዝተባህሉ ተጋደልቲ እዮም። ናይ ምሸት ኣብ ተሽክሎም ኮይኖም ኣፎም ዘዝሃቦም የዕልሉ ነበሩ። ወርሒ ድማ ብምልኣት በሪቓ ንምድሪ ኳዕ ኣቢላቶ ነበረት። ንበይኖም ስለ ዝነበሩ እሞ ድማ ኣብ ገድሊ ከምኡ ዝበለ ዕድል እንተተረኺቡ፣ ኤ፣ ጠፊእኩም ዶ? ወዲ ኣርባዕተ ነታ ዕድል ንኽጥቀመላ ክፍትን ስለ ዝሓሰበ፣ "ስምዒ እንዶ ኣብርሀት።" "ህ" በለቶ። መተኣታተዊ ክገብር ኢሉ፣ "ትርእያ ዶ ኣለኺ እዛ ወርሒ? ኣቤት እወ ክትጽብቕ" በለ ብኣድናቖት። ኣብርሀት ትቕብል ኣቢላ፣ "ዋዕ፣ ዕውርቲ ድየ ደኣ ነዚኣ ዘይርኢ?" መለሰት። ወዲ ኣርባዕተ ዳንጎላ ዝኾነ መልሲ ምስ ሃበቶ ገጹ ጥውይ ኣቢሉ ኣፉ ጎምጸጸ እሞ ጽንሕ ኢሉ፣ "እስከ ነዛ ጽብቕቲ ወርሕስ እንታይ ክትገብርላ ትምነይ?" በላ ደጊሙ። ኣንፈት ዘረብኡ ዘይተረድአት ኣብርሀት ንኽትሓስብ እኳ ግዜ ከይወሰደት፣ "ነዚኣ ደኣ ትጉዕዝ ተተሓድረላ እምበር" ክትብል ንትጽቢቱ ክርትም ኣበለቶም። ወዲ ኣርባዕተ ድማ ብትሕቲ መልሓሱ፣ "ኤህ፣ ኣእጋር ክሰበራ" እናበለ ነጸልኡ ተጎልቢቡ በጥ በለ። ኣባል ሃገራዊ ኣገልግሎት ወዲ ለካቲትን መራሕ ቦጦሎኒ ወዲ ሃንዛን መቸም ዘራኸቦም ኣይስእኑን ዝነበሩ። እቲ ሓደ ክገንሕ፣ እቲ ሓደ ድማ ብስውያ ገይሩ ሰፍ ዘይብል ጸርፊ ክድርቢ ወትሩ መዕለሊ ኣሃዱ እዮም ነይሮም። ወዲ ለካቲት ሓንሳብ ዓመት ይኹብልል፣ ሓንሳብ ብኹብለላ ወይ ብባእሲ ይእሰር። ኣብቲ ኣሃዱ ኣብ ዓመት ሙሉእ ምናልባት ኣኻኺብካ ወርሒ ጥራዩ እንተተቐመጠ። ሓደ ግዜ ከም ኣመሉ ምስ ኮብለለ ብኡ ኣቢሉ ተኣስረ። ናብ ኣሃዱኡ ካብ ዘይምለስ ዳርጋ ዓመት ኮነ። ናይ ቤት ማእሰርቲ መቕጻዕቱ ምስ ወድአ ግን ናብ ኣሃዱኡ ኣረከብዎ። ሽዑ ወዲ ሃንዛ ዝብሎ ግዲ ጠፊእዎ ትም ኢሉ ክጥምቶ ድሕሪ ምጽናሕ፣ "ኣታ፣ ኣታ ከመይ ዝብልካ ሰብ ኢኻ? ምኹብላል ከይኣኽለካስ ተወሳኺ ድማ ናብ ቤት ማእሰርቲ? እምበር ዶ ርእሲ ኣለካ እዩ?" ክብል ኣብ ቅድሚ ሰብ ዘለፎ። ወዲ ለካቲት ግን ኣይግዳዱ እዩ። ስክፍታ የብሉ፣ ሕንከት የብሉ። ብተረካብ ዘረባ ገይሩ ደስ ዝበሎ እዩ ዝዛረብ። ዘረባ መራሕ ቦጦሎኒኡ ቅጭጭ ከይበሎ፣ "ርእሰይ ቆብዕ ስለ ዘየቐመጥኩሉ ዲኻ ርእሲ ኣለካ ዶ ትብለኒ ዘለኻ?" ክብል ተመሊሱ ሓተቶም። "እጻወት ኣይኮንኩን ዘለኹ። ሰብ እኮ ናብ ስድርኡ ድዩ ናብ ካልእ ስርሑ ምኻድ ጸሊኡ ኣይኮነን ኣብዚ ኮፍ ኢሉ ዘሎ" በሎ ወዲ ሃንዛ ብቁጥዐ። ወዲ ለካቲት ብግዲኡ፣ "ማለተይሲ፣ ርእስኻ መቐመጢ ቆብዕ ጥራይ ትጥቀመሉ ተኾንካ፣ ኣብ ዘቐመጡኻ ክትጸንሕ ግድን እዩ። ንመሕሰቢ ትጥቀመሉ እንተኾንካ ግን፣ ኣብ ዘቐመጡኻ ክትጸንሕ ኣይትኽእልን ኢኻ" በሎ ከይተገደሰ። ወዲ ሃንዛ ዘረብኡ ቀልጢፉ ምርዳእ ስለ ዝኣበዮ ይመስለኒ፣ "እንታይ ማለትካ እዩ?" በሎ። "ማለትሲ፣ ርእሲ ንቆብዕ መቐመጢ ወይ ንጸጉሪ መብቆሊ ጥራይ ኣይኮነን ተፈጢሩ እየ ክብለካ ደልየ። ስለዚ ምኹብላለይ ክቖጥዓካ የብሉን" ክብል ብስውያ ገይሩ ዘበጦ ንብለኩም። ኣብ ግንባር ሓልሓል ተጋደልቲ ጉጅም ኢሎም እናዕለሉ እንከለዉ፣ እቲ ጉብዝንኡ ሃነን ዘብል ኣባሎም ዓፋን ኮለይ ዕጥቁ ሸጥ ኣቢሉ ኣብ ቅድሚኦም ኮይኑ እናተዋዘየ የስሕቖም ነበረ። ሽዑ ኣብ መንጎ ዕላል ናብ ጓል ገብረ እናጠመተ፣ "ኣቲ ጓል ገብረ፣ ትርእዮ ደለኺ እዚ ጉብዝና? እዝስ ዋና ዘይብሉ ኣብዚ በረኻ ዶ መኸርተተ? ዋይ ኣነ ዓፋን!" በለ። ጓል ገብረ፣ "ጉብዝናስ ነይሩ፣ ግን እንታይ እሞ?" በለቶ። "እንታይ ጎዲልኒ?" እንተበላስ፣ "ቢተን እንተጥቃዕጥቀሉ እዩ እምበር፣ ምስዚ ኩሉ ጉብዝና ኮለይ ዓጢቕካ ጢልጢል ትብል?" በለቶ ንብለኩም። ኮለይ ማለት ቡምባ ኢድን ምስኡ ዝኸይድ ቀንጠመንጢ ዝዓጥቕ ብረት ዘይብሉ ማለት እዩ። በዚ ዓዲ ጎልጎል ዝበሃል ቦታ ዝነብሩ ክፍልታት እዮም። እቲ ሓደ ቀልቀል ክወጽእ ስለ ዝደለየ፣ ነቲ ካልኣዩ ኣካይደኒ ይብሎ። ምስ ኣበዮ ድማ በጃኻ እናበለ ልምን ኣበሎ። ኣብ መወዳእትኡ ድማ ሕራይ ኣቢልዎ። ናብቲ ቀልቀል ዝወጽሉ ርሕቕ ዝበለ ቦታ ብሓንሳብ ከይዶም። ወዲኦም ምስ ተንስኡ፣ ወዮ ኣካይደኒ ኢሉ ዝለመነ ሰብ ናይ ብጻዩ ቀልቀል እንተረኣዮስ፣ ከንዲ ኣርባዕተ ዕጽፊ ናቱ ዝኸውን ኩምር ኣቢልዎ። "ዋ፣ ኣታ፣ ንስኻ እንዲኻ ደኣ ንዓይ ንሽን ኢልካ ክትልምነኒ ነይሩካ። ተለሚንካ ክንድዚ ዘውጻእካ ደኣ፣ ከይተለመንካ ተትመጽእ ክንደይ መውጻእካ ማለት እዩ?" በሎ እናተገረመ። ወዮ በዓል ጒላ ቀልቀል ትቕብል ኣቢሉ፣ "እስከ ትም በል እስከ፣ ገዚፍ ዝሓርእ ለማናይ ርኢኻ ትፈልጥ ዲኻ?" በሎ ንብለኩም። ደድሕሪ ሳልሳይ ወራር እዩ። ወዲ ጊሉ ምስ ኣሃዱኡ በረኻ በረኻ ክኸይድ ዓመት ኣቢሉ ምስ ገበረ፣ እታ ኣሃዱ ናብ ከባቢ እቲ ዝተበገሰሉ ከተማ ተመልሰት። እዞም ወተሃደራት ደመወዝ ስለ ዘይወሰዱ ጥር ትብል ገንዘብ ኣይነበሮምን። ወዲ ጊሉ ድማ ፈታዊ ቢራ ስለ ዝነበረ፣ ኣብ ከባቢ ቢራ ዘለዎ ቦታ ምስ በጽሐ ዓቕሉ ጽብብ ጽብብ ኢልዎ። በቲ ሓደ ወገን ስምዒቱ ናብ መስተ ይደፍኦ፣ በቲ ሓደ ድማ ገንዘብ ዘይብሉ ኮይኑ። ደሓር ግን ገለ ዘስትይዎ ሰባት እንተረኸበ ኢሉ ናብ ከተማ ክኣቱ ፍቓድ ሓቲቱ ተበገሰ። ብጾቱ ነዚ ምስ ረኣዩ፣ "ኣታ፣ ሳንቲም ዘይብልካስ እንታይ ክትገብር ኢኻ ከተማ ትኣቱ ዘለኻ?" ኢሎም ምስ ሓተትዎ፣ "ኣየ፣ ኣነስ እዚ ቢራ ከም ቀደሙ ድዩ ዘሎ ወላስ ተቐይሩ ከጣይቕ ኢለ?" ኢሉ ኣስሒቕዎም ተዓዝረ። ኣብ ከተማ ኣብ ሓንቲ ጽቡቕ ገይሩ ዝፈልጣ ባር ኣትዩ ኮፍ በለ። እንተኾነ ዋላ ሓደ ካብቶም ዝፈልጥዎ እኳ ንኽሰቲ ዝዓደሞ ሰብ ኣይነበረን። ዝግደሰሉ ምስ ሰኣነ፣ ነቶም ቢራ ኣውሪዶም ዝሰትዩ ዝነበሩ ዓማዊል፣ ኣታ፣ እዚ ቢራስ ከም ቀደሙ ዶ ብጥዑሙ ኣሎ? ክብል ተዋዘዮም። ዋ፣ ኣታ ሰብ፣ ቢራ ደኣ እንታይ ረኺብዎ ክቕየር? መሊሱ እኳ ጥዒሙ። ብምባል ጨረቑሉ ንሳቶም እውን። ወዲ ጊሉ ሕቶ ደጋገመ፣ ዝወሃቦ መልሲ ድማ፣ ይናይ ደኣ፣ ቢራ ጥዑም እዩ ዘሎ። ጥራይ ኮነ። ፍጭም ክብል ውዒሉ ማዕጎ ቢራ ከይረኸበ ናብ ብጾቱ ተመልሰ። ሽዑ ብጾቱ፣ ዋ፣ ቋዕ ደሓን መጻኻ፣ ወዮ ቢራ ደኣ ከም ቀደሙ ዶ ጸኒሕካስ ዋላ ተቐይሩ? ኢሎም ምስ ሓተትዎ፣ ቢራ ደኣ ከም ቀደሙ ኣለዮም ዝብልዎ፣ ሰብ ግን ከም ቀደሙ የለን። ክብል ብተዘዋዋሪ መንገዲ ከም ዘይሰለጦ ኣታንበሃሎም። ዝኸበርኩም ተኸታተልቲ ሲነማ ሰመረ፣ ስለቲ እትህቡና ርእይቶታትን እትልግሱልና ላይክን ሳብስክራይብን ኣመና ነመስግን። ኣብ ዝቕጽል እዋን ብዋዛታት ተጋደልትን ዋርሳይን የራኽበና። ሰናይ ቅነ፣ ዕድመን ጥዕናን ንዓኻትኩም ይኹን።